بسم الله الرحمن الرحيم. الحمد لله رب العالمين، وصلى الله وسلم على نبينا محمد وعلى آله وصحابته أجمعين. ክቡራት ኣሕዋተይ ኣሓተይ፣ ሰላሙ ዓለይኩም ወራሕመቱላሂ ወበረካቱ። ትሕዝቶና ኣብ ጉዳይ ናይ ተውሒድ ዝምልከት ኩላ ግዜ በብእዋኑ ንዘኻኸረሉ ዘለና ብዛዕባ ናይ ላኢላሃ ኢለላህ ሙሓመድ ረሱሉላህ እዩ። እዛ ተውሒድ እዚኣ ኩላ ግዜ ክንዘኻኸረላ እታ ዝዓበየት ፈድል፣ እታ ዝዓበየት ኒዕማ ረበል ዓለሚን ዝሃበናን ዘክረመናን ድማ ላኢላሃ ኢለላህ። የውመል ቅያማ ምስ ኮነ እቶም ሰብ ላኢላሃ ኢለላህ ናይ ረቢ ስብሓን ወተዓላ ዋሕዳንያ ዝነበሮም ንሶም እዮም ድድሕኑ። ኣብ ሽርኪ ከምኡ ድማ ኣብ ኩፍሪ ኣብ ክሕደት ዝነበረ ድማ እዚ የውመል ቅያማ ዓብዪ ሕስረትን ውርደትን እዩ ዘለዎም። እሞ ኩላ ግዜ ነዛ ላኢላሃ ኢለላህ ሙሓመድ ረሱሉላህ ረበል ዓለሚን ዓዲሉና ዘሎ ንዓኣ ክንሕልዋ፣ ንዓኣ ዝኾነ ይኹን ዘፍርስ ወይ ድማ ዝኾነ ይኹን ናብ ሽርኪ ዘውድቕ ኣንጻር ናይ ተውሒድ ዝኾነ ካብኡ ክንጥንቀቕ እዩ ዘለና ማለት እዩ። ነዚ ብምባል ድማ ኩላ ግዜ ኣብዚ ናይ ኪታብ ተውሒድ ኣለዚ ሁወ ሓቁላሂ ዓለል ዓቢድ ዝብል ኣየናይ እዩ እቲ ሽርኪ፣ ኣየናይ እዩ እቲ ረሱል ዓለይሂ ሰላቱ ወሰላም ዝኸልከልዎ፣ ነቢና ከምኡውን ረቡና ዓዘ ወጀል ኣብ ቁርኣን ዝኸልከለና ንዕኡ ኩላ ግዜ በብእዋኑ ንዘኻኸረሉ ዘለና እዩ። ክቡራት ኣሕዋት፣ ሓዲስ ዓዚም፣ ዓብዪ ሓዲስ ኣለና። ኣነቢ ዓለይሂ ሰላቱ ወሰላም ዝሓበሩና ምስ ሰሓባ ኮይኖም ዝተረኸበ ማለት እዩ። ንሱ ድማ ጉዳይ ናይ ተበሩክ ዝበሃል። ብዙሕ ሰብ በረካ ኣለዋ እዛ ገረብ እዚኣ፣ ወይ ድማ ኣብዚ ቦታ እዚ ኸይድካ ዒባዳ እንተ ደኣ ጌርካ በረካ ኣለዎ እንዳበለ ካብቲ ረቢ ስብሓን ወተዓላ ከምኡውን ነቢይና ሙሓመድ ዓለይሂ ሰላቱ ወሰላም ድኣዘዙና ድወፅእ ብዙሕ እዩ ማለት እዩ። እዛ በረካ ትብል ቃል እወ ኣብ ሸርዒ ድመፀ ኣለና። ቁርኣን ልከሪም ሙባረክ ኢልዎ ረቡና ዓዘ ወጀል። ከምኡ እውን በይቱላህ ኣልሓራም ሙባረክ ተባሂሉ ማለት እዩ። ረቡና ዓዘ ወጀል እዚ ገዛ እዚ፣ እዚ ካዕባ እዚ፣ ኢነ ኣወለ በይትን ውዲዓ ሊናስ ኢሉ ኣወል ኣብ ርእሲ መሬት ዝተተኸለ ገዛ ዒባዳ ዝግበረሉ፣ ተውሒድ ዝግበረሉ፣ ሊለዚ ቢበከተ ሙባረከን ወሁደን ሊልዓለሚን ኢሉ። ቢበካ ሙባረክ ኢልዋ። በካ ትበሃል፣ መካ ትበሃል ማለት እዩ፣ በይቱላህ። እዚኣ ሙባረክ ኢሉና ረቡና ዓዘ ወጀል። እወ ኣሎ ረበል ዓለሚን ሙባረክ ድገበሮ። እቲ ረቢ ሙባረክ ድገበሮ ኣብኡ ኢና ደኣ በረካ ክንጠልብ ደለና እምበር ካብኡ ወፃኢ ክንገብር የብልናን። ወሊሃዛ ኣቢ ዋቅድ ኣለይሲ ዝተባሃለ ስኒ እንታይ ይብል? ኸረጅና መዓ ረሱሉላሂ ሰለላሁ ዐለይሂ ወሰለም ኢላ ሑነይን ወናሕኑ ሑደሳ ዓህድን ቢልኩፍር። ሓደ እዋን ናብ ቀዝወት ሑነይን ምስ ረሱል ዓለይሂ ሰላቱ ወሰላም ንኸይድ ኔርና። ኣብቲ ንቀዝወት ሑነይን እንዳኸድና ከለና ንሕና ድማ መብዛሕትና ይብል ኣቢ ዋቅድ ኣብቲ ግዜ እቲ ኢና መስሊምና ኔርና፣ ሓደሽቲ ኢና ኔርና። ሑደሳ ዓህድን ቢኩፍር፣ ካብቲ ኩፍሪ ስኒ ጌና ሽዑ ኢና እምበር ወፂና ኣብ ኩፍሪ ኢና ኔርና ይብል። እነቢ ዓለይሂ ሰላቱ ወሰላም ንቀዝወት ሑነይን ብዙሓት ህዝብታት መካ ምስ ተኸፈተ እሞ ሕጂስ መሓመድ ከይበርትዐ ከሎ ከይድና ከነሰንፎ ኣለና ኢሎም ክዳለዉ ምስ ጀመሩ፣ ነቢ ዓለይሂ ሰላቱ ወሰላም ድማ እዚ ውዲት ተንኮል ናታቶም ምስ ፈለጡ ቀዲሞሞም ናብኦም ገጾም ከይዶም ማለት እዮም። ቀዝወት ሑነይን ትበሃል እዚኣ። ሕጂ እንዳኸድና ከለና ኣብ መንገዲ ስኒ፣ ወሊልሙሽሪኪን ሲድረቱን ያዕኪፉና ዒንደሃ፣ ሓንቲ ዓባይ ገረብ ናይ ጋባ ነይራ፣ ዓባያ ብዙሕ ቆጽሊ ዘለዋ። ኣብኣ እቶም ሙሽሪኪን ኣብኣ ይእከቡ ነይሮም። እንታይ ከኣ ገብሩ? ወየኑጡነ ቢሃ ኣስሊሓቶም፣ እቲ ሴፎም፣ ኩናቶም በረካ ክረክብ እንዳበሉ ኣብኡ ብቲ ገረብ የንጠልጥልዎ። እታ ገረብ ከማን ዛቲ ኣንዋጥ ትበሃል፣ በዓልቲ መንጠልጠሊት ዝኾነት፣ ኣብኡ ኣንጠልጢሎሞ ኣብኡ የውዕልዎ፣ ገለ ይወስድዎ፣ ፍናን ይስምዖም። እዚኣ በረካ ረኺባ፣ ኣብታ ገረብ፣ ኣብታ ጽቡቕቲ በረካ ደለዋ እንዲና ኣቐሚጥናያ ነይርና ይብሉ እሞ፣ ከምኡ ዘለዋ ገረብ ድማ ጽቡቕቲ ገረብ ምስ ሓለፍና ስኒ ከምኣ ትመስል ምስ ረኣና፣ ያ ረሱለላህ ኢሎሞም። እዚኦም ሓደሽቲ ሕጂ ድመስለምና ኢና ድበለ ኣቢ ዋቅድ ኣለይሲ እዩ። ያ ረሱለላህ ይብልዎም፣ እጅዓል ለና ዛቲ ኣንዋጥ ከማ ለሁም ዛቲ ኣንዋጥ፣ ከምቲ ንዓቶም በረካ ንረኽበሉ ኢና እንዳበሉ ዘንጠልጥሉላ ገረብ ዝገብሩ ዘለዉ ስኒ ንዓና ድማ ደይትገብሩልና ኢልና ንረሱል ምስ ሓተትናዮም ረሱል ዓለይሂ ሰላቱ ወሰላም ተቖጢዖም። ፈቃለ ኣላሁ ኣክበር ኢሎም። ኣነቢ ዓለይሂ ሰላቱ ወሰላም ሱብሓነላህ ይብሉ ሓንሳብ፣ ሓንሳብ ድማ ኣላሁ ኣክበር ይብሉ። ከምዚ ዝገርም ክሪኡ እንከለዉ ሓደ ሰብ እውን ዓጂብ ዝኾነ ጌጋ እንተ ደኣ ሪኢኻ ኣላሁ ኣክበር ትብል፣ ሱብሓነላህ ትብል ምሽ? ከምኡ ኢሎም ኣነቢ ኣላሁ ኣክበር ኢሎም። ኢነሃ ሱነን፣ እዛ ዝበልኩማ እኮ መንገድታ ናይ ቀዳሞት እኮ እያ። ወለዚ ነፍሲ ብየዲህ ኢሎም፣ ወላሂ ብረቢ ይመሕለልኩም ኢሎም። ቁልቱም ከማ ቃለት በኑ እስራኤል፣ ልክዕ ከምቲ ደቂ እስራኤል ንሙሳ ዓለይሂ ሰላም ዝበልዎ ልክዕ ከምኡ ኢኹም ኢሎም። እንታይ ኢሎም በኒ እስራኤል ንሙሳ? ሰይድና ሙሳ ዝኹሉ ካብ ፍርዖን ወፂኦም፣ ባሕሪ ዝነበረ ረበል ዓለሚን መሬት ገይሩሎም፣ ብኡ ወፂኦም፣ ፍርዖን ኣብቲ ባሕሪ ጠፊኡ ሃሊቑ። እሞ ድማ ምስ ወፁ ቁሩብ ሓንሳብ ኣይከዱን፣ ቁሩብ ምስ ከዱ ስኒ እንታይ ኢሎሞ ንሰይድና ሙሳ? እጅዓል ለና ኢላሃን ከማ ለሁም ኣሊሃ፣ ከምቲ ንሳቶም ዒባዳ ዝገብሩሉ ኢላህ ደለዎም ንዓና ድማ ከምኡ ግበረልና ኢሎሞ ንሰይድና ሙሳ። እዚ ረቡና ዓዘ ወጀል ዝነገረና ኣብ ቁርኣን፣ እጅዓል ለና ኢላሃን ከማ ለሁም ኣሊሃ ኢሎም። ቃላ ኢነኩም ቀውሙን ተጅሃሉን፣ ናይ ብሓቂ ትድንቁሩ፣ ናይ ብሓቂ ድንቁርና ደለኩም እዩ ኢልዎም ሰይድና ሙሳ። ወነቢ ዓለይሂ ሰላቱ ወሰላም ከምኡ ኢኹም ሕጂ ድማ ንዓይ ትብሉኒ ደለኹም፣ ለተርከቡና ሱነነ መን ካነ ቀብለኩም ኢሎሞም። ከምቲ ናይቶም ቀዳሞት ናብ መንገዲ ጥፍኣት ዝኸዱ ዝነበሩ፣ ከምኡ እውን ናብ መንገዲ ጥፍኣት ዝኸዱ ኣለዉ ኢሎም። እዚ ኣብ ሪዋየት ትርሚዚ ዝርከብ ሓዲስ እዩ ማለት እዩ። ትንታኔ ናይዚ ሓዲስ እዚ ክቡራት ኣሕዋት፣ እዚ ኣቢ ዋቅድ ኣለይሲ ዝተባሃለ ካብቶም ሽዕኡ ኣብ ቀዝወት ሑኔን ነቢ ዓለይሂ ሰላቱ ወሰላም ክኸዱ ከለዉ ኣብቲ ግዜ እቲ ድመስለመ እዩ። ቀዝወት ሑኔን፣ ሑኔን ኢስሙን ዋዲ በይነ መካ ወጣኢፍ። እዛ ሑኔን ትበሃል ኣብ መንጎ ጣኢፍን ኣብ መንጎ መካን ትርከብ እያ። ወቀዝወት ሑኔን ካነት ፊ ሸዋል ሚነ ሰነቲ ታሚና ሚነል ሂጅራ። ኣነቢ ዓለይሂ ሰላቱ ወሰላም ካብ መካ ንመዲና ሃጂሮም ምስ ከዱ ኣብ መበል ሻምናይ ዓመት ከባቢ ኣብኡ እያ ነይራ ማለት እዩ። ወዛሊከ ኣነ ረሱል ሰለላሁ ዐለይሂ ወሰለም ለማ ፈተሐ መካ፣ ኣነቢ ዓለይሂ ሰላቱ ወሰላም ረቢ ኣዓዊትዎም መካ ኣብ ትሕቲ ቁጽጽሮም ምስ ወዓለት፣ ወነሰረሁ ላህ ዓላ ቁረይሽ፣ ቁረይሽ እዚ ኩሉ ደሳድድዎም ደሸግርዎም ዝነበሩ፣ ነቢ ዓለይሂ ሰላቱ ወሰላም መካ ኣትዮም መካ ኣብ ትሕቲ ቁጽጽሮም ኮይኑ ነስር ምስ ረኸቡ፣ ኻፈት ሃወዛን፣ ሃወዛን ዝበሃሉ እዚኦም በዚ መንጎ ጣኢፍን መካን ደለዉ እዮም፣ ፍርሒ ሒዝዎም ማለት እዩ። እንታይ ኢሎም? ፈከሩ ኣን የቕዙ ረሱሉላሂ ሰለላሁ ዐለይሂ ወሰለም፣ ንረሱል ዓለይሂ ሰላቱ ወሰላም ክንዋግኦ ኢና ንሙሓመድ ኢሎም። ከይ ሕጂ በርቲዑ መካ ተቋጻጺሩ ኣሎ፣ መሊሱ ድማ ንዓና እውን ክመጸና ክእል እዩ እሞኒ ንኺድ ደኣ ንዋግኣዮ ኢሎም ስኒ ንኽዋግኡ ምስ ረሱል ዓለይሂ ሰላቱ ወሰላም ምድላዋት ገይሮም ማለት እዮም። ዩሪዱነ ዲፋዕ ዓን ኣንፉሲሂም፣ ቀዲምካ ምክልኻል ማለት እዩ እዚ። ፈለም ዩምሂልሁም ኣረሱል በል ቀዛሁም ቢነፍሲሂ። ከምኡ ምስ ተሰምዐ፣ ጠብዓን ኩላ ግዜ እንታይ እዩ ዝካየድ ኣብቲ ከባቢ፣ ኩሉ እቲ ኩነታቶም ረሱል ዓለይሂ ሰላቱ ወሰላም ይቆጻጸርዎ ነይሮም። ምኽንያቱ ክንደይ ኩፍሪ፣ ክንደይ ሽርክ፣ ክንደይ ንረሱል ዓለይሂ ሰላቱ ወሰላም ይኹን ንሰሓባ ይኹን ሕማቕ ከውድቕዎም ብዙሕ ዝህቅኑ ነይሮም። እምበኣር ይብገሱ ኣለዉ ኣብ እዚኦም፣ እዞም ሰባት እዚኣቶም በዓል ሃወዛን ብወገን ጣኢፍ ደለዉ ምስ ሰምዑ ረሱል ዓለይሂ ሰላቱ ወሰላም ተዳልዮም ቀዲሞም ንሶም ከይተበገሱ ከለዉ እቶም ከሓድቲ ረሱል ዓለይሂ ሰላቱ ወሰላም ቀዲሞሞም ኣብቲ ናብ ቦትኦም ከይዶም ማለት እዮም። ወኣቡ ዋቅድ እዚ ነዛ ሓዲስ እዚኣ ወይ ነዛ ጉዳይ እዚኣ ደዘንትወልና ደሎ ካና ሚነ ለዚነ ኣስለሙ ፊ ሃዘ ልዓም፣ ኣብታ ዓመት እቲኣ ሽዓ እዩ መስሊሙ ነይሩ። ወሊሃዛ ቃለ ኸረጅና መዓ ረሱልላሂ ሰለላሁ ዐለይሂ ወሰለም ኢላ ሑነይን ወናሕኑ ሑደሳ ዓህድን ቢኩፍር ኢሉ። ካብ ኩፍር ስኒ ሽዑ ኢና ወፂና ኢሉ ማለት እዩ። ያዕኒ ኣና ኢስላመሁም ካነ ጀዲደን ሙተኣኺረን፣ ደንጉዮም ድመስሎም ማለት እዮም። ድሕሪ ፈትሒ መካ እዚ ሕጂ እቲ ኩነታት ናቱ ሓደሽቲ ከም ዝነበሩ ይገልጸልና ኣሎ ማለት እዩ። እቲ ኩነታት ኣብ ከምዚ ዓይነት እዚ ኣውዲቑና ዘሎ ስኒ ሽዑ ሓደሽቲ ኢና ነርና ንማለት እዩ። እዚ እንታይ እዩ ዘረድእ ማለት እዩ? ኩላ ግዜ ኣብቲ ናይ ኩፍሪ ቦታ ወይ ኣብ ሕማቕ ቦታታት ዘለዎ ሰብ እንተ ደኣ ነዊሕ እንተ ደኣ ጸኒሑ፣ ነቲ ሕማቕ ከም ጽቡቕ ገይሩ እዩ ዝሪኦ ማለት እዩ። ቢኣ ፋሲዳ ማለት እዩ፣ እዚ ሕማቕ ቦታታት። ወሊዛሊክ እንታይ ይብል፣ ንሕና ናብ ሑኔን እንዳኸድና ከለና ገረብ ርኢና ይብል ማለት እዩ። እዛ ገረብ እዚኣ ምስ ረኣዮም ሽዑ፣ ያ ረሱሉላህ፣ ከምዚ፣ ከምቲ ነቲኣቶም ደለዎም ንዓና ግበሩልና ኢልናዮም ዝበለ። እዚ እንታይ እዩ ዘረድኣና ማለት እዩ? ናይ ግድን ወዲ ሰብ ስኒ ኩላ ግዜ ወግሐ ጸብሐ ስኒ ኣብዛ ናይ ዓቂዳ፣ ኣብዛ ናይ ተውሒድ ዝምልከት ክዘኻኸርን ክመሃሮን እዩ ደለዎ ማለት እዩ። ኣየናይ እዩ ኸዓ እቲ ሽርኪ፣ ኣየናይ እዩ ኸዓ ነቲ ተውሒድ ዝጻረር እውን ኩላ ግዜ ክንፈልጦ ኣለና። ምኽንያቱ ክንደይ ቢዳዕ ወይ ድማ ካብ ዲን ደይኮነ ኹራፋት በብእዋኑ ሰሰሊኹ ድመጽእ ኣሎ። እንተ ደኣ ቀቀልጢፍካ በብእዋኑ እቲ ጌጋ ዝኾነ ጌጋ ምዃኑ ሰብ ተዘይረዲእካዮ፣ ምስ ለመዶ ክምለስ ካብቲ ዝነበሮ ጌጋ ናብቲ ቅኑዕ ክኸብዶ እዩ ማለት እዩ። ወሊዛሊክ፣ እዚ ሎሚ ሕጂ ኣብ ዝተፈላለየ ቦታታት ንዘይረቢ ዒባዳ ዝግበረሉ፣ እዚ ናይ ከምዚኦም መሻይኽ እዩ ወይ እዚኦም ደሪሕ እዩ ወይ ገለ እዩ እንዳበለ ታዕዚም ገይሩ ኣብኡ ክኸይድ ከሎ ፍርሕን ገለን ዝገብር ደሎ ሰብ ካበይ ድመጸ እዩ እንተ ደኣ ኢልካ፣ እቲ ኩነታት ሓንሳብ ምስ ተጀመረ እዚ ጌጋ እዩ፣ እዚ ናብ ሽርክ ድወስድ እዩ ኢሉ ሰብ እንተ ደኣ ዘጠንቅቕ እንተ ደኣ ዘየሎ እንተ ደኣ ኮይኑ ሰብ ብኡ ገይሩ ናብ ጥፍኣት እዩ ዝኸይድ ማለት እዩ። ወሊዛሊክ እንታይ ኢልዎም እዞም ሰባት እዚኣቶም? ሲድራ ምስ ረኣዩ፣ ሓንቲ ዓባይ ገረብ ምስ ረኣዩ ስኒ፣ ኢሎሞም፣ ያ ረሱለላህ ይብልዎም፣ እጅዓል ለና ዛቲ ኣንዋጥ ከማ ለሁም ዛቲ ኣንዋጥ። እታ ዝንጠልጠሉላ ዝነበሩ፣ ካኑ ያዕኪፉና ዒንደሃ ወየኑጡና ቢሃ ኣስሊሓተሁም። ኣብ ገረብ ነይራ፣ ዓባይ ገረብ፣ እቶም ሙሽሪኪን እንታይ ይገብሩ? ኣብኣ እዮም ኮፍ ኢሎም ዝውዕሉ። እታ ገረብ፣ በረካ ኣለዋ፣ ፍሉይ ኣለዋ እንዳበሉ ድማ እቲ መሳርያ ናታቶም እውን ኣብኡ እዮም ደንጠልጥልዎ ነይሮም ማለት እዮም። እዕቲካፍ ማለት ኣብ ሓደ ነገር ኮፍ ምባል፣ ነዊሕ ምጽናሕ፣ እዚ እቲ እዕቲካፍ ዝበሃል ማለት እዩ። ሕጂ፣ ከምዚ ምስ ረኣዩዮም፣ ከምቲ ናታቶም እንዶ ግበሩልና ኢሎሞም ንረሱል ዓለይሂ ሰላቱ ወሰላም። እንታይ ተረዲእዎም ማለት እዩ? ወላሂ እዚ ፍቑድ ነገር፣ እሳቶም እኮ ድገብሩስ ንሕና ኸ ካብኦም ዶ ሰኒፍና ኢና ዘይንገብር ዘለዎ ዓይነት ማለት እዩ። ፈጠለቡ ሕሱል ልበረካ፣ በረካ ምእንቲ ክንረክብ ኢሎም ንረሱል ዓለይሂ ሰላቱ ወሰላም ሓቲቶሞም። እሳቶም እውን እቶም ሙሽሪኪን ዝገብርዎ ዝነበሩ ኣብቲ ገረቦም ድማ በረካ ክንረክብ እንዳበሉ እዮም ዝሰቕሉ፣ እቲ መሳሪኦም ኣብኡ ዝገብርዎ ዝነበሩ ማለት እዮም። ላኪን፣ በዓል ኣቢ ዋቅድ ንረሱል፣ ያ ረሱለላህ ግበረልና እንዶ ከምቲ ናቶም ኢሎም ክሓቱ ከለዉ፣ ብሓደ ወገን እውን እንታይ የረድኣና ማለት እዩ? ሓደ ሰብ ቅድሚ ምግባሩ ክሓትት ኣለዎ። ሓቲቶም እዮም ንረሱል ዓለይሂ ሰላቱ ወሰላም። ወላ እኮ ጌጋ ተኾነ እቲ ዝሓተትዎም ኣይሰርሕዎን። ቅድሚ ምስርሖም ግን ንረሱል ሓቲቶሞም። እዘን እዚ እንታይ የረድኣና? ሓደ ሰብ ድማኒ ጉዳይ ናይ ዲን ኣብ ሸሪዓ ዝኾነ ይኹን ቅድሚ ምስርሑ ክሓትት ኣለዎ ማለት እዩ። ውጁብ ኣርጁዕ ኢለ ልኪታብ ወሱና ፊ እሙር ልዕባዳ። ኩላ ግዜ ኣብ ኪታብ ኣብ ሱና ሰብ ክምለስ ኣለዎ። ወኣነ ልኢንሳን ላ ያዕመሉ ብእስትሕሳናትሂ። ሓንቲ ነገር ጽቡቕ ትመሲላትካ እምቦ ኣታ ከምዛ ናቶም እባ ዘይንገብር እንዳበልካ ኣብ ዲን ሓድሽ ነገራት ከተምጽእ የብልካን። ናይ ግድን ከኣ ይኸውን ኣህልል ዕልም፣ ዕልሚ ደለዎም፣ ኪታብ ወሱና ዝፈልጡ ንዓቶም እውን ክትሓትት ኣለካ ቅድሚ ምስራሕካ። ርኢኻ እንህልካ ሕጂ ሰሓባ ከይዶም ገረብ ርእይዋ እዮም ደለዉ፣ ከምቲ ናይቶም ሙሽሪኪን ዝገበርዎ ከምኡ ምገበሩ። ላኪን ቅድሚ ምስርሖም ንረሱል ዓለይሂ ሰላቱ ወሰላም ሓቲቶሞም፣ እጅዓል ለና ዛቲ ኣንዋጥ ከማ ለሁም ዛቲ ኣንዋጥ ኢሎሞም። ያዕኒ ሸጀራ፣ እዛ ገረብ እዚኣ ንሕና ኣብኣ መሳርያና ነንጠልጥለሉ፣ በረካ ንረኽበሉ፣ ከም ናቶም እንዶ ግበሩልና ኢሎም ንረሱል ሓቲቶሞም። መልሲ ናይ ረሱል ዓለይሂ ሰላቱ ወሰላም እንታይ ነይሩ? ኣላሁ ኣክበር ኢሎም። ኢነሃ ኣሱነን ኢሎም። ገዲብ፣ ተቖጢዖም እዮም ነቢ ዓለይሂ ሰላቱ ወሰላም እዚ ዘረባ እዚ ምስ ሰምዑ። ኣላሁ ኣክበር ኢሎም። ኣላሁ ኣክበር ማለት፣ ያዕኒ ረቢ ካብ ኩሉ ነገራት ዝለዓለ እዩ። ካብ ጉድለት ይኹን ካብ ሽርኪ ይኹን ረቡና ዓዘ ወጀል ልዑል ዝኾነ እዩ። ወሃዚህ ዓደቱ ነቢ፣ ነቢና ሙሓመድ ዓለይሂ ሰላቱ ወሰላም ሓደ ነገር እንተ ደኣ ተቖጢዖም ወይ ሓደ ነገር እውን እንተ ደኣ ኣሐጒስዎም ወይ እውን ሙንከር ክብሉ ከለዉ ኣላሁ ኣክበር ወይ ሱብሓነላህ ይብሉ ነይሮም ማለት እዩ። ኢነሃ ሱነን ኢሎም፣ ኣይ ጥሩቅ ኣልመስሉካ፣ እዚ ትሓትዎ ዘለኹምሲ መንገዲ እዩ ኢሎሞም። ኣለዚ ኣውቀዓኩም ፊ ሃዛ ሁወ ኣተሸቡህ ቢማ ዓለይህ ናስ፣ እቲ ንሳቶም ገይሮሞ ኢልኩም ክትገብሩ ኢኹም ትደልዩ ዘለኹም። ፈተሸቡህ ቢልኩፋር ፊ ዒባዳትህም ወተቃሊድህም ልካሳ ብሂም ሃዛ ኣፋ፣ ኩላ ግዜ እቶም ሙሽሪኪን ዝኾኑ ወይ እቶም ዘየስላም ዝኾኑ ንሳቶም ዝገበርዎ ንሕና ድማ ከምኡ ክንገብር ኢና ማለት፣ እዚ እቲ ዓብዪ ጉድለት እዩ። ሃዛ ኸጠር እዩ፣ እዚ ሓደገኛ እዩ ማለት እዩ። ዒባዳ ናታቶም ናይ ጥፍኣት ኣለዎም። ንስኻ ድማ ሸርዒ ኣለካ፣ ዲን ኣለና፣ ኪታብ ኣለና፣ ሱና ኣለና፣ ብኡ ኢኻ ክትጓዓዝ ዘለካ። ወሊሃዛ ነቢ ዓለይሂ ሰላቱ ወሰላም እንታይ ኢሎም? መን ተሸበሃ ቢቀውሚን ፈሁወ ሚንሁም ኢሉ። ያዕኒ ንኻልኦት ህዝቢ፣ ንኻልኦት ዲን ንዓቶም ዝመሰለ ካብኣቶም እዩ ኢሎም። ያ ኣላህ፣ ሕጂ እዚ ከቢድ እዩ። ካብኣቶም እዩ ክብሉኻ ከለዉሲ መንገዲ ናይቶም ኩፋር ምስኣቶም ኮይንካ ኣለኻ ማለት እዩ። ወሊዛሊክ ኣወል ማ ሓደሰ ሽርኩ ፊ መካ ሁወ ቢሰበብ ተሸቡህ። ኣብ መካ፣ እዛ መካ እዛ ሕጂ ረሱል ዓለይሂ ሰላቱ ወሰላም ዝተቓለስዎም ንረሱል፣ እሞ ድማ ክንደይ ኣስናም ኣብኡ ዝነበረ፣ እንታይ እዩ እዚ ኣስናም እዚስ እንታይ ኣምጽኦ? ሰይድና ኢብራሂም እታ ቦታ እቲኣ ምስ ሰርሕዋ ምስ ወዶም እስማዒል ንጽህቲ እንድያ ነይራ። ብድሕሪኡ ግን 360 ዝኣኽሉ ኣስናም በብእዋኑ እንዳምጻኻ እዛ ካዕባ መሊኦማ እዮም ነይሮም ማለት እዮም። እንታይ እዩ ኣብዚ ጉዳይ እዚ ኣብጺሕዎ እንተ ኢልካ፣ ተሸቡህ እዩ። ንኻልኦት ምምሳል፣ ንኻልኦት ክመስሉ ስለ ዝደለዩ። ደቂ መካ ኣይፈልጥዎን እዮም ነይሮም እዚ ጉዳይ እዚ። ላኪን ሓደ ነይሩ፣ ዓምሩ ብኑ ሉሐይ ዝተባሃለ፣ ናብ ሻም ከይዱ። ሕጂ ኣብ ሻም ምስ ከደ ተራእዮም፣ ሰነም ጣኦት ይገብሩ፣ ወይ ኣብ ገገዝኦም እውን ነንኣሽቱ ጣኦት ገይሮም፣ ነቲ ጣኦት ድማ የኽብርዎ፣ ዝኾነ ነገራት ክገብሩ ምስ ረኣየ ደስ ኢላቶ እዚኣ። ሒዝዎ ድማ ካብኣተን ሓንቲ ገዚኡ ስርሖለይ ኢሉ ድማ ናብ ምንታይ ኣምጺዋ ማለት እዩ? ናብ ኣርድል ሕጃዝ፣ ናብ መካ ገጹ ኣምጺዎ ማለት እዩ። ሕጂ ምስ ረኣይዋ ደስ ኢላቶም፣ እቶም ኣብኡ ዝነበሩ እውን ኣብኡ ኣንጠልጢሎሞ በብቁሩብ በብቁሩብ ከም ኢላህ ገይሮም ወሲዶሞ ማለት እዮም። ናትና ረቢ እዩ ክብሉ ጀሚሮም ማለት እዮም። ኣወል ዲን ናይ ሰይድና ኢብራሂም ኣብዛ መካ እዚኣ ኣብ ካዕባ ሰነም ኣምጺኡ ዝቐየረ እዚ ዓምሩ ብኑ ሉሐይ ዝተባሃለ እዩ። እታ ቀንዲ ጠንቂ ድማ እንታይ ኣምጺኣታ ደላ ማለት እዩ? ንኻልኦት ምምሳል ማለት እዩ። ወሊዛሊከ ነቢ ዓለይሂ ሰላቱ ወሰላም ከምቲ ናታቶም፣ ከምቲ ናይቶም ካልኦት ንዕኦም ዘለዎምሲ ንዓና ዘይትገብሩልና ምስ በልዎም ንረሱል ዓለይሂ ሰላቱ ወሰላም፣ ረሱል ተቖጢዖም። ኣላሁ ኣክበር ኢሎም። ቁልቱም ወለዚ ነፍሲ ብየዲህ ኢሎም። ወላሂ ኢሎም ምሒሎም ኣነቢ ዓለይሂ ሰላቱ ወሰላም። ወላ ተዘይመሓሉ ረሱል ዓለይሂ ሰላቱ ወሰላም ሁወ ሳዲቅ ኣልመስዱቅ፣ ማሕላ እውን ኣየድልዮምን እዩ። ላኪን እዚ ጉዳይ እዚ ከቢድ ስለ ዝኾነ ምሒሎም ኣነቢ ዓለይሂ ሰላቱ ወሰላም። ቁልቱም ወለዚ ነፍሲ ብየዲህ፣ በቲ ነፍሰይ ኣብ ኢዱ ዘላ ጎይታ ብኡ ይምሕል ኢሎም፣ ብረቢ ይምሕል ኢሎም። ከምታ በኑ እስራኤል ንሙሳ ዝበልዎ ከምኣ ኢኹም ኢልኩም ኢሎሞም። እንታይ ኢሎም? እጅዓል ለና ኢላሃን ከማ ለሁም ኣሊሃ ቃለ ኢነኩም ቀውሙን ተጅሃሉን ኢልዎም ሰይድና ሙሳ። እዚ ኣብ ሱረት ኣልኣዕራፍ መበል 138 ኣያ ዝርከብ ማለት እዩ። ሰይድና ሙሳ ምስ በኒ እስራኤል ብዙሕ ጸገማት እዮም ረኺቦም። ካብ ፊርዖን ኣላቒቖሞም፣ እዚ ኩሉ ጸገማት ዝገብረሎም ዝነበረ፣ ውላዶም ይቐትለሎም ነይሩ፣ ብዙሕ መከራታት ኣርእይዎም፣ ካብኡ ኣውጺኦሞም፣ ሒዞሞም ናብ በኒ እስራኤል ምስ ከዱ፣ ኣብኡ ከይዶም ከምቲ ቀደም ዝርእይዎ ዝነበሩ ዒባደት ገይሪላህ ከም ናታቶም ግበረልና ኢሎሞ። ረብል ዓለሚን እዚ ኩሉ ነጃ ኣውጺእኩም፣ እዚ ኩሉ ካብ መከራ ድሒኖምሲ፣ ሕጂ እንታይ ኢሎሞም? እጅዓል ለና ኢላሃን ከማ ለሁም ኣሊሃ ኢሎሞም። ወነቢ ዓለይሂ ሰላቱ ወሰላም ምስታ ናይ ሰይድና ሙሳ ኣመሳሲሎማ። እዞም ሰባት ንረሱል ግበረልና ሓንቲ ገረብ በረካ ንረኽበላ ምስ በሎም፣ ከምቲ ንሰይድና ሙሳ ዝበልዎም ንስኻትኩም እውን ከምኡ ኢኹም ትብሉ ዘለኹም ኢሎም ኣነቢ ዓለይሂ ሰላቱ ወሰላም ተቖጢዖምሎም ማለት እዮም። ላኪን ሰይድና ሙሳ እንታይ ኢሎሞም? ኢነኩም ቀውሙን ተጅሃሉን ኢሎሞም። እዚ ኣብዚ ደብጽሓኩም ዘሎ ኮኒ ጅህሊ ስለ ዘለኩም፣ ድንቁርና ስለ ዘለኩም ኢሎሞም። ወሊዛሊክ ኩላ ግዜ ዘይምምሃር፣ ዘይምፍላጥ፣ ብፍላይ ኣብ ጉዳይ ናይ ዓቂዳ፣ ኣብ ጉዳይ ናይ ተውሒድ፣ ኣብ ከምዚ ዓይነት ጸገም እዩ ዘውድቐካ ማለት እዩ። ወሊዛሊክ ንሕና ሙስሊሚን ድማኒ ኩላ ግዜ እቲ ነቶም ቀዳሞት እንታይ እዩ ጥፊእዎም ካብቲ መንገዲ? ኣንብያ ምስ ህዝቦም እንታይ እቲ ዘሰሓሕቦም ዝነበረ? ኩሉ እዚኢታት እንተ ደኣ ፈሊጥናዮ፣ ዝኾነ ይኹን፣ ማለት ንዲን ድጻረር ክመጽእ ከሎ ወይ እውን ሓድሽ ምህዞ ክመጽእ ከሎ፣ እዚ ሓድሽ ምህዞ ሎሚ ብቐሊል ትሪኦ ዘለኻ፣ ጽባሕ ካሊእ መንገዲ ካሊእ ለውጢ እዩ ዝገብር ማለት እዩ። ወሊዛሊክ ወዲ ሰብ ኩላ ግዜ ክጥንቀቕን ኣብታ ናይ ዲኑን ኣብታ ናይ ዓቂድኡን ዘላ ክፈልጥ ኣለዎ ማለት እዩ። ወሊዛሊክ፣ ሰይድና ሙሳ እንታይ ኢሎም? ኢነኩም ቀውሙን ተጅሃሉን፣ ኢነ ሃኡላኢ ሙተበሩን ማ ሁም ፊሂ። እዚ እቶም ሙሽሪኪን ዝገበርዎ፣ ኢላህ ዝገበርዎ ወይ ድማ ንኣማልኽቲ ዝሓዝዎ ኮኒ፣ እዚ ዛኢፍ ዝኾነ ጥፉእ ዝኾነ መንገዲ እዩ። ወበጠለ ማ ካኑ ያዕመሉን ሊኣነሁ ሽርኩን ቢላህ፣ ንዘይረቢ ዒባዳ ስለ ዝኾነ ድማ ረብል ዓለሚን ድማ ንኹሉ ኣጥፊእዎ ማለት እዩ። ኣብ ካዕባ ጥራሕ 360 ሰንም ነይሩ። ክንደይ ዓመታት እዮም፣ ኣብኡ እንዳኸድካ ክንደይ ነገራት ዝግበረሎም ዝነበረ እዩ። ላኪን ነቢ ዓለይሂ ሰላቱ ወሰላም ባጥል ስለ ዝኾነ፣ እዚ ኩሉ ዓመታት እዚ ዒባዳ ዝግበረሉ ዝነበረ፣ ንዕኡ እውን ነቢ ዓለይሂ ሰላቱ ወሰላም ምስ ኣፍረስዎ፣ ገና ገለገለ ካብ ህዝብታት እንታይ ነይሮም ማለት እዮም? እቲ ናቱ ልምዲ ዝነበሮም ኣብ ልቦም ተሪፉ ማለት እዩ። ወሊዛሊክ ሰይድና ሙሳ እንታይ ኢልዎም? ቃለ ኣገይረ ላሂ ኣብጊኩም ኢላሃን ወሁወ ፈደለኩም ዓለል ዓለሚን። ኣይ ኣና ላ ኣሽረዑ ለኩም ሚነ ሽርክ፣ ኣነ ስነ ሓድሽ ሽርኪ ኣየምጻልኩምን እየ። ወሃል ሃዛ ጀዛኡ ኒዕማ፣ ረብል ዓለሚን ድሃበና ኒዕማ ስኒ ሽኩር ናይ ረብስ ብኸምዚ ድዩ ዝፍጸም? ረብል ዓለሚን ካብ ፍርዖን ኣድሒኑኩም ትማሊ፣ ሕጂ ድማ ሽርክ ክንገብር ትብሉ ኣለኹም። ኣላሁ ዓዘ ወጀል ፈደለኩም ዓለል ዓለሚን። ኣብቲ ግዜ እቲ ዝነበሩ ሰባት ካብኣቶም ካብ ኩላቶም ረቢ ኣብሊጹኩም ከሎስ ናብ ምንታይ ኢኹም ትኸዱ ዘለኹም ኢሎሞም። ወሊዛሊክ ኣላሁ ዓዘ ወጀል ብልጸት ዝህበካ ብምንታይ እንተ ደኣ ተባሂሉ ብተውሒድ እዩ ማለት እዩ። ካብ ተውሒድ እንተ ደኣ ሪሐካ ንስኻ ኢኻ ብሉጽ ሰብ ትኸውን ማለት እዩ። ኢዘን ኣልሓስል እዛ ሓዲስ እዚኣ ንረሱል ዓለይሂ ሰላቱ ወሰላም እጅዓል ለና ዛቲ ኣንዋጥ ከማ ለሁም ዛቲ ኣንዋጥ ድበልዎም ካብዚ እንታይ ኢና ንርዳእ እንተ ደኣ ተባሂሉ ኣነ ተበሩክ ቢልኣሽጃሪ ወልኣሕጃር ሁወ ሚን ሱነቲ ልሙሽሪኪን። እዚ ኣብ ገረብ፣ ዓባይ ገረብ እያ ኢልካ ኣብኣ ኸይድካ ዝኾነ ትቖጽረሉ ወይ ድማ ዝኾነ ኣብኡ ዒባዳታት ምግባር ወይ ታዕዚም፣ ክብረት ምሃብ፣ ነቲ ረቢ ክብረት ዘይሃቦ ባዕልኻ ፈጢርካ ምግባር፣ እዚ ካብቲ መንገዲ ናይቶም ሙሽሪኪን እዩ። ወሚን ሱነቲ ልጃሂሊን፣ እዚ ኣብቲ ድንቁርና ዝነበሩ ዝገብርዎ ዝነበሩ እዩ። ወመን ፈዓለሁ ፈሁወ ሙተሸቢሁን ቢልኩፋር። እንተ ደኣ ሓደ ሰብ እውን ኣብዚ ከምዚ ወዲቑ ድማ እዚ ተሸቡህ ምምስሳል ምስቶም ከሓድቲ እዩ። ወሁወ እንተ ደኣ ከምዚ ዓይነት ድማ ሒዝካ ድማ ኣብ ዒባዳ ወይ ኣብ ተበሩክ ናብ ዘይረቢ እንተ ደኣ ጀሚርካ ድማ እዚ ናበይ ዝወስድ እዩ ማለት እዩ? ናብ ሽርኪ ዝወስድ እዩ ማለት እዩ። እቶም ኣላት ወልዑዛ እንዳበሉ እዚ ኩሉ ዒባዳታት ዝገብሩሎም ዝነበሩ፣ በብእዋኑ እውን ኣብ መካ ኣስናም እንዳምፁ ዒባዳ ዝገበሩሎም ንምንታይ እንተ ደኣ ተባሂሉ በረካ ክንረክብ እዮም ድብሉ ነይሮም። እምበሪ ንሶም ይኸልቁ እዮም፣ እዚኦም ርዝቂ ይህቡ እዮም ኣይብሉን እዮም። ላኪን ካብዚኣቶም በረካ ክንረክብ እዮም ዝብሉ ነይሮም። ወሊዛሊክ ሰይድና ሙሳ ኣገይረ ላሂ ኣብጊኩም ኢላሃ ኢሎሞም። ንረቢ ገዲፈስ ካሊእ ኣማልኽቲ ክሕዝ ዲኹም ትደልዩኒ ዘለኹም? ወይ ካሊእ ክመርሓኩም ዲኹም ትደልዩ ዘለኹም ኢልዎም። ኢዘን እቲ ተበሩክ ወይ ድማ በረካ ክረክብ ምባል ብገረብ ድዩ ብእምኒ ድዩ፣ እዚ ኩሉ መንገዲ ናይቶም ከሓድቲ እዩ ማለት እዩ። ሕጂ ኣብዚ ግዜና እውን በብእዋኑ ወይ ናብ ቀብሪ ድዩ ወይ ደሪሕ እንዳበለ ድዩ ሰብ ዝገብሮ ዘሎ፣ እዚ ኩሉ እዚ መንገዲ ናይ ምንታይ እዩ? ናይ ጥፍኣት ናይ ሽርኪ እዩ ማለት እዩ። መቃብር እንተ ደኣ ኸድካ ዱዓ ጌርካሎም፣ ንዕኦም ጠቒምካዮም፣ ንስኻ ድማ ዒብራ ጌርካ፣ ንሕና እውን ጽባሕ ንጎ ከምዚ ኢና ክንመውት ኢልካ ደኣ ትምለስ እምበር፣ ኣብ ቀብሪ ኸድካ ነቲ ቀብሪ ታዕዚም ወይ በረካ ክንረክብ ኢና ምባል፣ እዚ ካብቲ ሓደ ጌጋ ዝኾነ እዩ። ወሊሃዛ ነቢ ዓለይሂ ሰላቱ ወሰላም ካብቲ ዱዓ ዝገበርዎ ዝፈርሕዎ ዝነበሩ እውን ኣላሁማ ላ ተጅዓል ቀብሪ ወሰነን ዩዕበዱ፣ اشتد غضب الله على قوم اتخذوا قبور أنبيائهم مساجد ኢሎም። ኣንታ ረቢ፣ እዚ ቀብረይ ስኒ ኢሎም ዱዓ ገይሮም ነቢ ዓለይሂ ሰላቱ ወሰላም። ንዓኻ ገዲፎም ነቲ ቀብሪ ዒባዳ ዝገብሩ ከይትገብረለይ፣ እዚ ቀብረይ እዚ ሓልወለይ ኢሎም ዱዓ ገይሮም። اشتد غضب الله ኢሎም። ቁጥዐ ናይ ረቢ ዝያዳ ዓብሊሉ ዝርከብ፣ على قوم اتخذوا قبور أنبيائهم مساجد፣ ነቲ ናይ ኣንብያ መቃብር ንዕኡ ከም ናይ ረቢ ወይ ድማ መሳጊድ ጌርካ ምውሳድ፣ እዚ እዩ እቲ ናብ ጥፍኣት ደብጽሐ ማለት እዩ። ወሊዛሊክ ኩላ ግዜ ታዕዚም ትገብረሉ፣ ከምኡ ድማ ክብረት ትገብረሉ ኣብቲ ሸርዒ ድመጸ ጥራሕ ክኸውን ኣለዎ። እዚ ጉዳይ እዚ እውን ሓደገኛ ስለ ዝኾነ እዮም ኣብዚ ናይ ክታብ ተውሒድ ዘኪሮሞ ዘለዉ። ረቢ ስብሓን ወተዓላ ኣብቲ ተውሒድና ቀጥ የብለና፣ እቲ ዲንና ብሓቂ ረቢ የፍልጠና። اللهم علمنا ما ينفعنا وارزقنا العمل بما علمنا، وصلى الله وسلم على نبينا محمد.